ዝኸበርኩም ሰማዕትና፣ ትማሊ ቀዳማይ ክፋል ናይ መጀመርያ በረራ ኣየር መንገዲ ኢትዮጵያ ኣቕሪብናልኩም ምንባርና ዝዝከር እዩ። ንሎሚ እውን ካልኣይ ክፋሉ ክቐርብ እዩ። ሰናይ ምክትታል። ተቐበሉ ክህበኩም ዕምበባ ዘብህግ ስልማት። ሰዊት ስገም መቓልሕ ናይ ጻዕሪ ሕፍሶ ግራት ዕቱር ተስፋ ትምኒት ፍረ ጻማ ምልክት ናይ ልምዓት፣ ምልክት ናይ ልምዓት። ካብ መሬተይ ዝበቖለ ሰዊት ኣምላሊተይ ንሰብ ከም ምጥሪ ምስ ፍቕሪ ምስ ብሓይለይ ሰሪሐ ጽዒረ ኣሕሊፈዮ ጸሎት ተደሪበ ንጾታት ሰጊረ ዘኪረዮ ክትባድም ግራተይ ፈንጂ ዘሪኦማ ነብህይወተይ ረድኤት ዘይናተይ ንማእቶት ሰብ ርስቲ ወፊሮሞ መዓቢቶም ፈልሲ ጋሪዶሞ ማይ ኣቐብልዮ። ናብኣ ኣጣጢሕካን ተኣማሚንካን እፎይ ኢልካ ክትነብረሉ እትኽእል ሃዋሁ ንምብጻሕ ዓቕልን ትዕግስትን የድልየካ። ፈታኒ ንዝኾነ እዋን ንምስዓር ብዘይ ጸዓት መንፈስ ዝተነጥቀ ልዑል ድሌትን ራእን ክህልወካ ኣለዎ። ነዚኣ ድማ ትዕግስቲ መራር እያ፣ ፍሪኣ ግና ምቁር እዩ ዝተባህለት። እቶም ዝመጸ ይምጻእ፣ ዘጋጠመ የጋጥም፣ ዝኾነ ይኹን ንደለይቲ ፍትሒ ዝተዓመጹ ህዝብታት ዘርብሕ ሸቶ ክውቃዕን ክብጻሕን እዩ ዝብሉ ኣብ መትከሎም ዝጸንዑ ሰባት ማዕረ ክንደይ ሓያላትን ውፉያትን ምዃኖም ካብ ዝገበርዎን ዘካየድዎን ጉዕዞ ንምጭባጥ ዓወታቶም ንምርድኡ ይከኣል። ብዓቕልን ትዕግስትን ከይተሓለልና ክንሰርሕ ኢና ናይ ዝብል ኣዘራርባ ትርጉም ንበሃሊኡ ነቕ ዘይብል፣ ካብ ንጹር መትከላቱ ከንደልህጾ ዘይክእል ምስጢራዊ ናይ ደጋውን ውሽጣውን ድልዱል ዕጥቁ ክኸውን እንከሎ፣ ነቲ ሰላም ክትመጾ እምበር ብኸመይ ክረኽባ ከም ዝኽእል ዘይርዳእን እናተረድአ እውን እንተኾነ ዘስቀጠን ግና ኣብ ግዜኡ ከም ላግጺ ክውሰድ ይከኣል ይኸውን። ሰላም እዛ ሰላም ኩሉ ከስተማቕራ ክነብረላ ክውንዘፋን ክጉልበባን ዝምነ ኣብቲ ነብስኻ ወፊኻ ድሌታትካ ገቲእካ ንምውናና ዝግበር ቃልሲ ግና ዘልሓጥሓጥን ምድሕርሓርን የጋጥም። ሽግርን መከራን ኣብቂዑ ሰላምን ራህዋን ምስ ነገሰ እቲ ሰላም ንምንጋስ ዝተኸፍለ ዋጋ ይርሳዕ እሞ ሰላም ንምጭባጥ መዋእሉ ዘሕለፈን ሰላም ኢሉ ዝዘመረን ከኣ ኩሉ ዋናን ተረባሕን ሰላም ይኸውን። ምስ ሰብካ መዓት ዳርጋ ገዓት እትብል ኣዘራርባ ኣዝያ ደስ እያ ትብለኒ። ምኽንያቱ ነቲ ንምንባርካ ኣጸጋሚ ዝኾነ ዘጸግመካ መሰናኽል ኢደይ ኢድካ ብምብህሃል ንምእላዩ ክትከፍሎን ክትሰግሮን ዝግብኣካ ብማዕረ ሓላፍነት ስለ እትስከመሉ። ራእይ ናይቶም ውሑዳት ጉዕዞ ንናጽነት ዝፈለሙ ድኹምን ሓጺርን ነይሩ ተዝኸውን፣ ነቲ ጽልግልግ ዝብል ሕሱም መድረኽ፣ እቲ መትከል ንጹር፣ ጽጹይ፣ ግሉጽ ስለ ዝነበረ፣ ነቲ ናይ መወዳእታ ሸቶ ጥራይ ብምቁማት፣ እናወደቕካን እናተንሳእካን፣ እናወሓድካን እናበዛሕካን ንምውናኑ ብዋጋ ዘይግመት ተኸፊልሉ። ውሽጡ ብሓያል ኒሕን ሓቦን ተመሊኡ፣ ብዝጎቱ ከይተጎተ፣ ብዘደናግሩ ከይተደናገረ፣ ንፈላለይትን መዳለውትን እናኣማእዘነ፣ ንናይ ሓባር ረብሓ ኣብ ውልቃውነቶም ንምውዓል ንዝሃቀኑ እናኣረመን እናመለሰን፣ ተስፍኦም ንዘቕሃሙ መራሎም እናበራበረ፣ ሰራውር መሰራዓቱ እናኣደልደለ፣ እሙን ኣማኻሪ ጎረባብቱ ኩሉ ክብጻሕን ክብዳህን ምዃኑ እናኣእመነ፣ ጽባሕ ንዳሕራይ ወለዶ ኣዝያ ጥጥሕቲ፣ ህድእትን ምችእትን ከም እትኸውን ንምግባር ብምሉእ ተወፋይነት ሰሪሑ ዘስርሐ፣ ምስ ግዜ ክምስገን፣ ሓወልቲ ታሪኹ ክኸውን፣ ኣርማ ሰላም ክስመ፣ ጎይታ ዓመጽቲ ክበሃል፣ ካባ ሓበን ክሽለም፣ መወከሲ መጻኢ ዕድላት ክኸውን መን ይኸልኦ? ጉዕዞና፣ ጉዕዞ ምጭባጥ ናጽነትን ምውሓስ ሰላምን፣ ሳላ ዓቕልን ትዕግስትን፣ ሳላ ሓቦን ስኒ ምንካስን፣ ሳላ ምጽማምን ክብዳህ እዩ ምባልን፣ ብዓቢ ምስትውዓል፣ ብጥንቁቕ ኣካይዳ፣ ብውሕሉል ትዕዝብቲ፣ ብልዑል ሚዛናውነት፣ ብፍትሓዊ መሪሕነት፣ ኣብቲ ክብጻሕ ዝድለን ዝከኣልን ዝነብረ ተወጢሕና ንርከብ ኣለና። እንሆ ድማ፣ ፍረ ናይዚ ኩሉ ተስፋን ጻዕርን ክሕፈስ ንርእዮ። መቐጸልታ ናይቲ ብናይ ክልቲኤን ሃገራት ኤርትራን ኢትዮጵያን መራሕቲ ክግበር ዝጸንሐ ናይ ሰላም ስምምዓትን ምብጽጻሕን፣ ብ18 ሓምለ 2018 ናይ መጀመርያ ሚኒስተራት፣ ኣውፈርቲ፣ ጋዜጠኛታት፣ ስነ ጥበባውያን ገያሾ ዘሳፈራ ክልተ ነፈርቲ ኢትዮጵያ ኣስመራ ከም ዝኣተዋ ዝዝከር እዩ። ቀዳማይ ክፋሉ ኣቕሪብናዮ ነይርና ኢና። ካልኣይ ክፋሉ እንሆ። ኣሮን ዓንዳይ፣ ሰናይ ወሰን ዘይብሉ ሓጎስ ናይቲ ደላይ ሰላም፣ ደላይ ዕርቂ ህዝብታት ናይ ክልቲኡ ሃገራት ኣብ ማዕርፎ ነፈርቲ ኣስመራ ድሕሪ 20 ዓመታት ናይ ፍልልይ ግዜ ንመጀመርታ ናይ ናፍቖት ሃዋሁ ዘውብጽሉ ዘለዉ ኩነታት ተፈጢሩ ኣሎ። ማዕርፎ ነፈርቲ ኣስመራ ናይ ብሓቂ ክልተ ተፈላልዩ ዝጸንሐ ኣሕዋት ህዝብታት ኣብ ሓደ ቅርዓት ኣራኺቡ ብንብዓት ዝተሰነየ ናፍቖታዊ ሰላምታ እናተለዋወጡ እዮም። ኣብ ሰላም ዕቤት ኣሎ፣ ኣብ ሰላም ፍቕሪ ኣሎ፣ ኣብ ሰላም ምቹእ ሃዋሁ ናይ ምንባር ኣሎ። ስለዚ ናይ ብሓቂ እዚ ኣብ መንጎ ክልቲኡ ኣሕዋት ህዝብታት ተፈጢሩ ዘሎ ናይ ሰላም ሃዋሁ ናይ ብሓቂ ንምግላጽ ዘጸግም እዩ። ኣሰይ ኣሰይ ወሰን ዘይብላ ሓጎስ። ሃሌሉያ። ሓጎሱን ደስትኡን ኣብ ማዕርፎ ነፈርቲ ኣስመራ ኮይኑ ይገልጽ። እግዚኣብሔር ይመስገን። ናብ ማዕርፎ ነፈርቲ ኣስመራ ኣቲኻ ኣለኻ። እንታይ ተሰሚዕካ? ብጣዕሚ ሓጎስ ተሰሚዕኒ። ቅድሚ ሕጂ እውን ክወፅእ ከለኹ በታ ቀዳመይቲ ኣየር ክመፀኩም ኢለ እዮም ስለ ዝወፀኹ ንዕሩኽተይ ብኣ ምምፀይ ብጣዕሚ ሕጉስ። ካብ ሰላም ተዘይኮይኑስ ካብ ካልእ ዝርከብ ነገር የለን። ስለዚ ሰላም ምርካቡስ እንድዒ ሙሉእ ሰላም ይግበረና እግዚኣብሔር ከኣ። ብጣዕሚ ደስ ኢልና፣ ያው ንምነዮ እዩ ናብዚ ምምፃእና። ደስ ኢልና ብጣዕሚ። ኣሕዋት ኣለኹም ድዮም ኣብዚ? በጻሕቲ ዲኹም? እወ፣ ቤተሰብና እኒውና እና በቃ ናብ ቤተሰብና ኢና መፂና ማለት። ኣስመራ ቅድሚ ሕጂ መፅየ ኣይፈልጥን። ቀደም ግን ዓዲ ቀይሕ ነይርና። ኣስመራ እኳ ንመጀመርያ ግዜ እዩ ዝብል። ኩሉ ብጣዕሚ እዩ ደስ ዝብል፣ ተሓጒስና፣ ኣቀባብላ እውን ደስ እዩ ዝብል። ኣብ ኣስመራ ያው ብዙሕ ግዜ ክንሐልፍ ኢልና ንሓስብ፣ ኣጋጣሚ እሳ እውን ሕፂተ እያ። ኣብ ዳህላክ እውን ንክንሰኣል ፕሮግራም ኣለና ሕፀና። ስለዚ ፅቡቅ ግዜ ክንሐልፍ ኢልና ንሓስብ ዘሎ ግዜ። We are so happy, we are so glad today because for the last 20 years our love was goes wrong and we are like enemies. But today God break the bondage between Ethiopia and Eritrea. The border is open today. We are landed at Eritrea today. So I am so excited. I am praising the Lord. I am praising God. Thank you. በጣም ዛሬ ደስ ብሎኛል። ዛሬ በኢትዮጵያና በኤርትራ መካከል እውነተኛ ሰላም፣ እውነተኛ ደስታ፣ እውነተኛ ፍቅር ተረጋግጦ ዛሬ በዚህ ቦታ በመገኘቴ እጅግ በጣም ደስ ይለኛል። ዛሬ እግዚአብሔር ያንን ሁሉ ሽሮ ያለምንም ቦርደር ሁለታችንንም በፍቅር እግዚአብሔር አገናኝቶን የጥል ግድግዳ ፈርሶ የፍቅር ድልድይ ተመስርቷልና ዛሬ የተሰማኝን ደስታ ልገልጸው አልችልም። ቃል የሚባለው ራሱ አጥሮኛል። እንደገናም ደግሞ መናገር ሁሉ እስከማልችል ድረስ የእግዚአብሔርን ታላቅ ስራ በዚህ እያየው ነው። ስለዚህ ጌታን እጅግ አድርጌ አመሰግናለሁ። I am so excited። መናገር እንኳን እስከሚያቅተኝ ድረስ ውስጤ በደስታ ተሞልቷል። ሎሚ ኣዚና ተሓጒስና፣ ዕድለኛታት ኢና። ንዝሓለፉ 20 ዓመታት ሕማቕ ዝነበረ ኩነታት ተዓርዩልና። ኣምላኽ ዶባትና ከፊቱልና ኣሎ። እንሆ ድማ ኣብ ማዕርፎ ነፈርቲ ኣስመራ ብሰላም ዓሊብና። ኣብ መንጎ ኤርትራን ኢትዮጵያን ሓቀኛ ሰላም፣ ሓቀኛ ደስታ፣ ሓቀኛ ፍቕሪ ተረጋጊጹ። ኣብዚ ብምርካበይ ሓጎሰይ ወሰን የብሉን። ወላዲተይ ጓል ከባቢ ምጽዋዕ እያ። ኣቦይ ከኣ ኢትዮጵያዊ እዩ። ሎሚ ብህይወት የለውን። ግና ኣብቲ ዝሰርሕሉ ዝነበሩ ቦታ ሪፋይነሪ ክበጽሕ መደብ ኣለኒ። ስለዚህ እናቴ የምጽዋ አካባቢ ሰው ናት። አባቴ ደግሞ ከኢትዮጵያ ወይም ከአዲስ አበባ ነው። እግዚአብሔር አምላክ ሁለቱን አገናኝቶ ደግሞ እኔም ፈጥሮኛል። በጣም ደስተኛ ነኝ። እናቴ የኖረችበትን ሰፈር፣ አባቴ የሰራ መስሪያ ቤትን ለማየት በጣም ጓጉቻለሁ። እናትና አባቴ ያሳለፉበትን የፍቅር ቦታዎች ሁሉ ቦታውን ሄጄ ማየት እፈልጋለሁ። ምክንያቱም እናቴና አባቴ አሁን በህይወት የሉም፣ ግን ፎቶ ትተውልኝ አልፈዋል። ስለዚህ ያንን ፎቶ እያነበብኩ እንግዲህ በቦታው ላይ እየሄድኩኝ ጌታን አመሰግናለሁ። ደስተኛ ነኝ። እንኳን አደረሰ። እንታይ ተሰሚዕኩም? ከመይ ተቐቢልኩሞም ኣጋይሽ? ጽቡቕ ተሰሚዑና፣ ጽቡቕ ተሓጒስና፣ ተሓጒስና፣ ብጣዕሚ ደስ ኢልና፣ ደስ ኢልና። ምሉእ ሓጎስ ይግበረልና። እዚ ብቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድ ከምኡ ድማ ክቡር ፕረዚደንት ኢሳያስ ኣፈወርቂ ክገብርዎ ዝቐነዩ ናይ ምብጻሕ ሃዋሁ ሕጂ ኣብ ተግባር እንሆ፣ ህዝብታት ክልቲኡ ተፈላልዩ ዝጸንሐ ተራኺቡ ኣሎ። ስለዚ እቲ ሓጎስ ከመይ ኣሎ ዝተዓዘብኩሞ ዘንበብኩሞ? ሓጎስ ብጣዕሚ ካብ መጠን ንላዕሊ፣ ካብ መጠን ንላዕሊ መግለጺ የብልናን። ክንገልጾ ኣይንኽእል ኢና። ሓጎስና ብጣዕሚ ጽቡቕ፣ ጽቡቕ ኢና። ንኽልቲኡ ህዝብታት ረብሓ ኣለዎ፣ ንኹልኻ። ምኽንያቱ ንሕና ካብኦም ተጠቀምቲ ኢና፣ እሶም እውን ካባና ተጠቀምቲ እዮም። ንኽልቴና ሕጉሳት ኢና። ተቐባሊ ኣብ ኣየርፖርት ኣስመራ ዘለኻ ኤርትራዊ ከመይ ረኺብካዮ ናይ መጀመርያ? ብጣዕሚ ተሓጒስና፣ ናይ ክልቲኡ ህዝብታት ብጣዕሚ ተሓጒስና። እቲ ረብሓ ድማ ንኽልቲኡ እዩ። ኩሉ ግበረልና ኣምላኽ። መጀመርያ እንኳዕ ሓጎሰና። ሓጎስ ኣብካ፣ ሓጎስ ኩላህና። ናይ መጀመርያ ነፋሪት ኢትዮጵያ ገያሾ ጽዒና፣ ኤርትራውያን ኣሕዋት ኢትዮጵያውያን ከምኡ ድማ ኣውፈርቲ፣ ጋዜጠኛታት፣ ስነ ጥበባውያን ኣለዉ እሞ ከመይ ረኺብኩሞ? ብጣዕሚ መዳርግቲ የብሉን። ተሓጎሰ፣ ብጣዕሚ ተሓጒሰ። እዚ ኸዓ ዳግማይ ናጽነት፣ ዳግማይ 24 ጉንበት እዩ ንዓይ። ኣቦን ወድን ዝተፈላለዩ፣ ኣደን ጓልን ክራኸባ ከለዋ ካብዚ ዝዓቢ እንታይ ኣሎ? እንኳን ደህና ቆያችሁኝ። ለመጀመሪያ ጊዜ ነው እዚህ የመጣሁት። የህዝቡ አቀባበል በጣም የሚገርም ነው። እኔ አስመራን በአይሮፕላን ሳልፍ ብቻ ነው እንጂ ያየኋት፣ አላቃትም ነበረ። ጓደኞቼን ባገኝ በጣም ደስ ይለኛል። ስማቸውን አውቃለሁ፣ ግን አድራሻቸውን አላውቅም። ትረዱኛላችሁ ብዬ ነው የማስበው። ከ40 ዓመት በኋላ ናብ ኤርትራ እንቋዕ ብደሓን ጸናሕኩምና። ኣዝዩ ደስ ዘብል ኣቀባብላ። ምሳይ ዝተማህሩ ኤርትራውያን ነይሮም፣ ኣድራሽኦም የብለይን። ሕጂ ግና ከም ገለ ኢለ ክረኽቦም ተስፋ ኣለኒ። ድሕሪ 40 ዓመታት እየ ዝመጽእ ዘለኹ። ተቐበሉ ክህበኩም ዕምበባ ዘብህግ ስልማት። ሰዊት ስገም መቓልሕ ናይ ጻዕሪ ሕፍሶ ግራት ክቱር ተስፋ ትምኒት ፍረ ጻማ ምልክት ናይ ልምዓት፣ ምልክት ናይ ልምዓት። ድሕሪ 20 ዓመታት ኣብ መዕርፎ ነፈርቲ ኣስመራ ተፈላልዩ ዝጸንሐ ህዝቢ ተራኺቡ ኣሎ። የውሃንኡ እገልጽ ኣሎ። እንቋዕ ሓጎሰና ይብል ኣሎ። ተሓቋቒፉ ይሰዓዓም ኣሎ። ፍረ ሰላም ድማ ኣዝዩ ምቁር ምዃኑ ካብ ገጽ ነፍሲ ወከፍ በጻሒ ትዕዘቦ ማለት እዩ። እንኳን ሰላም ቆያችሁን፣ እንኳን ሰላም ጠበቃችሁን፣ እንኳን ሰላም ተገናኘን ወንድሞቻችን። ለእኔ መልካም አጋጣሚ ነው። አጋጣሚ ሆኖ በደርግ ሰዓትም አውቀዋለሁ፣ ይሄንን አስመራን በደንብ አውቀዋለሁ። 83 ዓመተ ምህረት እዚህ ነበርኩኝ። ከ83 ዓመተ ምህረት በኋላም እንደገና ኢትዮና ኤርትራ ከመቋረጡ በፊትም እዚህ ነበርኩኝ። እንደገና ከተቋረጠ በኋላ ደግሞ አሁን መጣሁ። እንደኔ ደስተኛ፣ እንደኔ ባለ ታሪካዊ ሰው ያለ አይመስለኝም አይደል? ምንም ይሄ ነው ብዬ የምገልጸው ቃላት የለኝም። እዛም እዚህም ድሮም አንድ ነበርን፣ አሁንም አንድ ነን። ስሜቱ የተለየ ነው፣ ወደፊትም ይቀጥላል። እግዚአብሔር፣ ይሄ የእግዚአብሔር እጅ ነው። ወደፊት ነው ተያይዘን። በጣም ደስ ይላል። የማስተላልፈው መልእክት ድሮም አንድ ነበርን፣ አሁንም አንድ ነን። ባለመግባባት የተፈጠረ ነገር ይሆናል። ያ ነገር የተፈጠረው ያለፈውን ነገር ትተን አሁን ተቃቅፈን ለልማት፣ ለእድገት፣ ለብልጽግና ፈጣሪያችንን ይዘን ወደፊት። እንቋዕ ብሰላም ተራኸብና። ንዓይ ፍሉይ ኣጋጣሚ እዩ። ብግዜ ደርጊ እየ ዝፈልጣ ነስመራ ኣብ 1983። ብድሕሪኡ ግና ኩነታት ኣጋጢሙ። ብቓላት ክገልጾ ኣይክእልን እየ። ቅድም ሓደ ኢና ኔርና፣ ሕጂ እውን ሓደ ኢና። ፈጣሪ ሒዝና ሕጂ ንቕድሚት ጥራሕ። This was my first time. I'm Ethiopian. So it was wonderful and it's great for the two countries to develop and to change for a peaceful way to come on these matters. The two leaders are really appreciate what they did to the country and the people. Honestly, I didn't expect like this so fast. ኢትዮጵያዊ እየ። ናይ መጀመርያ እዩ ኸኣ ናብ ኤርትራ። እዚ ንኽልቲኡ ሃገራት ኣዝዩ ሰናይን ዓብን እዩ። ንክልቲኦም መራሕቲ ኸኣ ብዝያዳ ከድንቖምን ከመስግኖምን ይፈቱ። But it is wonderful to get this, and I do appreciate on the situations comes to this way. ናይ ሓጎስ ንብዓት ማዕረ ክንደይ ጥዑም እዩ። ብጣዕሚ። ሕራይ ሰምሃር፣ ምስ መን ኢኺ ተራኺብኪ? ኣሞይን ወደሞይን 20 ዓመት። ድሕሪ 20 ዓመት ብስእሊ ኢኹም ትራኸቡ ነይርኩም፣ ብድምፂ ኢኹም ትፋለጡ ነይርኩም። ሎሚ ግን ፅቡቕ ኣጋጣሚ ኮይኑ ፍረ ሰላም፣ እዚ ፍቕርን ሕውነትን ነጊሱ ኣብ መዓርፎ ነፈርቲ ኣስመራ፣ ብሓፈሻ ካብ ኤርትራ ብሓጎስ ንብዓት ክትገልፂ ኣለኹም። እንታይ ተሰሚዕኪ እስኪ? ኣነ ብጣዕሚ ተሓጒሰ ኣለኹ። ሓጎሰይ ምቁፅፃር ስኢነዮ። I'm so happy. I haven't any word to explain my happiness. I'm so happy. ኣምላኽ ነዚ ናይ ተኣምራት ዝገበረልና ንእግዚኣብሔር ኣምላኽ መጀመርያ የመስግኖ። Praise the Lord. እግዚኣብሔር ዓብዪ ነገር ገይሩ ኣብ ምድርናን ኣብ ምድሪ ኢትዮጵያን። I am so happy. ኣነ ብጣዕሚ ተሓጒሰ ኣለኹ። ሕጂ ድማ ቀጻሊ ሓጎስን ቀጻሊ ለውጥን ብጣዕሚ ንእግዚኣብሔር ዝጨንቆ ነገር የለን። ብጣዕሚ ንጽበ ኣለና። I'm so happy. ቃላት ይሓጽረኒ። ሓጎሰና። My name is Emmanuel Igunza. I'm a BBC journalist. Yeah, and it's my first time in Eritrea. I've been following the story about the peace deal between Eritrea and Ethiopia for a couple of weeks now, and it's just amazing to see the kind of atmosphere, the kind of emotions that are being shown in the two countries. So it's quite a significant moment for the two countries. ናይ BBC ጋዜጠኛ እየ። ኣብ ኤርትራ ኸኣ ናይ መጀመርያ እዩ። ናይ ኤርትራን ኢትዮጵያን ኩነታት ብታሪኽ ተኸታቲለዮ ኣለኹ። ሎሚ ግና ኩሉ ኩነታት ኣዝዩ ደስ ዘብል እዩ። ኬንያዊ እየ። ን14 ዓመታት ከኣ ጋዜጠኛ ኮይነ ሰሪሐን ኣለኹን። ኣብ መንጎ ክልቲኡ ህዝብታት ዘሎ ሃዋሁ ፍሉይ ነገር እዩ። እዚ ሰላም እዚ ኸኣ ንህዝብታት ክልቲኡ ሃገራት ኣዝዩ ኣርባሒ እዩ። I've been a journalist for 14 years. I was born and bred in Kenya, and I studied in Kenya, and I'm a BBC Africa correspondent, so I cover lots of countries in Africa. The peace holds, then it will be very beneficial for both countries. If it works for both Eritrea and Ethiopia, then it will be beneficial for people, not just because of the trade and economy, but also for the social ties, the cultural heritage that Eritrea and Ethiopia share. You have common language, you have common heritage, and that's very significant. ካብ ኢትዮጵያ ዝመፁ ብዙሓት ስነ ጥበባውያን ኣለዉ። ብወገን ኤርትራ ድማ ስነ ጥበባውያን ኣብቲ ድሙቕ ናይ ኣቀባብላ ስነ ስርዓት ዝተሳተፉ ኣለዉ። ሕራይ ስነ ጥበባዊት ሻሹ፣ እዚ ናይ ሎም መዓልቲ ሓጎስ ከመይ ትገልፅዮ? ዋ፣ ኣነ ብቓላት ክገልጾ ኣይክእልን እየ። ብሚዛን እውን ድምዘን ኣይኮነን፣ ብሜትሮ እውን ዝዕቀን ኣይኮነን። ምኽንያቱ ሓጎስ ሓጎስ እዩ። ኩሉ ግዜ ኣብ ሓጎስ ብርሃን ኣሎ፣ ኣብ ሓጎስ ዓወት ኣሎ፣ ኣብ ሓጎስ ሕብረት ኣሎ። ፍቕሪ ድማ ልዕሊ ኩሉ እዩ። ንፍቕርስ ቅዱስ መጻሕፍትታት ኣሎ። ማይ ኣይሂ ኣየጥፍኦን እዩ ቅዱስ ፍቕሪ። ስለዚ እዚ ፍቕሪ እዚ ክቕጽለልና፣ ብኽብራ ተኸባቢራ ክንነብር፣ ኣሕዋት ምዃንና ፈሊጥና በብዘለና በነፊትስ ክንተሓላሎ፣ መግለጺ የብለይን። እዚ ሕብረት እዚ ድማ ክቕጽለልና እየ ዝምነ። ምኽንያቱ ሞትን ህልቂትን ዕንወትን ይኣኽሎ፣ ኩሉ ህዝቢ ይኣኽሎ። ህዝቢ ኤርትራን ኢትዮጵያን ጥራይ ዘይኮነስ ሙሉእ ህዝቢ ኣፍሪቃ፣ ኣህጉርና ኣፍሪቃ እውን ነዚ ንዓና ኣጋጢሙ ዘሎ ሕጂ ናይ ሓጎስ ደስታ ኩሉ ባህ ዝብል ነገራት ናህና ጠሊ ሄርሞን ክኸዶም ይምነየሎም። ስለዚ መግለጺ የብለይን፣ ኣነ ክገልጾ ኣይክእልን እየ። ኣይ ካንት። ብጣዕሚ ደስ ኢሉኒ፣ ብጣዕሚ ብጣዕሚ። ናይ መጀመርያ ግዜ ድሕሪ 20 ዓመታት ክልተ ነፈርቲ ገያሾ ኤርትራውያንን ኢትዮጵያውያን በጻሕትን ዝሓዛ ኣብ ኤርፖርት ኣስመራ ዓሊበን፣ ህዝቢ እውን ድሙቕ ኣቀባብላ ገይሩ ኣሎ። ከመይ ተሓጒሱ ነይሩ እቲ ሰብ? እወ፣ ኣብ ገጹ ትሪኦ ኣለኻ፣ ኣነ ዘይኮንኩ። እቲ ዝስእል እውን ስኢልዎ ኣሎ። ኦሬዲ ሳላ ቴክኖሎጂ ክረአ እዩ። እንታይ እየ ክብለካ ደልየ፣ ሓጎስ ኩሉ ግዜ ሓጎስ እዩ፣ መዐቀኒ የብሉን። ምኽንያቱ እቲ ህዝቢ ደስታ እዩ ዝደሊ፣ ብርሃን እዩ ዝደሊ፣ ጽልኢ ኣይደሊን እዩ። ይቕረ በሃሊ፣ ፈቃር፣ ለዋህ፣ ተሓጋጋዚ፣ ረሳዒ እዩ። ስለዚ እሱ ስለ ዝኾነ ኢኻ ውጻእ ተሰለፍ ንዓ እቶ ከይተባህለ ኩሉ ሰብ በብዘለዎ ወጺኡ ይኸው ኣብዚ እናሃለ ኩሉ ሰብ ይረአ ኣሎ በቃ። ስለዚ ንሕና እዚ ፍቕሪ እዚ ቅዱስ ኮይኑልና ክቕጽል ንልምዓት፣ ንብልጽግና፣ ንዕብየት ኣብ ቀርኒ ኣፍሪቃስ ኣብነታውያን ሃገራት ኮይንና ክንነብር ጥራይ እየ ዝምነ። ስለዚ እዚ ሓጎስ እዚ ኸኣ ብዓይንኻ እውን ትሪኦ ኣለኻ። ውጻእ ኢሉ ዘሰለፎ ሰብ የለን። ኣነ ነብሰይ፣ ነብሲ ማተይ፣ መሓዙተይ ኩላትና ኣብዚ ዘሰለፈና ሰብ ወላ ሓደ የለን። ቅዱስ ናህና ኣርቲስት ኸኣ ንሕና ብወገንና ኣርቲስት ንኣርቲስት ድማ ምምስሳላት ስለ ዘለና ክንቀባበል ኣለና ኢልና ኢና ሓጎስና ክንገልጽ ኢና መጺና። ስለዚ እንታይ እሞ ክገልጽ እንድዒ ብጣዕሚ ቃላት ዝሓጽረኒ። ቧ ኣነ ከምዚ ተሓጒሰ ኣይፈልጥን እየ። ረእዮ እዚ ብርሃን እዚ ተሰሚዕኒ ብሓቂ ክነግረካ ብዙሕ ነገራት ኣሕሊፍና እሱ ክንዝክር ኣይደለናን። ኣብቲ ሓጎስ ክንቅጽል ደሊና። ስለዚ ኣምላኽ ይባርኸልና ድማ ነዚ ሓጎስ እዚ ኣምላኽ ይባርኸልና በቃ። ሕራይ መቐረት ሰላም ማዕረ ክንደይ ደስ ዘብል ምዃኑ ሎም መዓልቲ ርኢና ኣለና። የቐንየለይ ሻሻ። ብልቢ የቐንየለይ። ኣነ ድማ ከምዚ ማለትሲ እንድዒ ንህዝቢ ኤርትራ ዝግብኦ ነገራት እዩ ዝኹሉ። ህዝቢ ኤርትራ ይግብኦ እዩ፣ በቃ ይግብኦ እዩ። በዛ ኣጋጣሚ እዚ ድማ ነቲ ጸዋር ዓቃል መንግስቲ ኤርትራ ክቡር ፕረዚደንት ኢሳያስ ኣፈወርቂ ድማ እንኳዕ ኣብዛ ዓወት እዚ ኣብጽሓካ ክብል ይፈቱ። የቐንየለይ። ካብ መሬተይ ዝበቖለ ሰዊት፣ ኣንጋሊተይ ንሰብ ከም ጥሪት፣ ምስ ፍቕሪ ምስ ብሓይለይ ሰሪሐ ጽዒረ፣ ኣሕሊፈዮ ጸሎት ተገሪረ፣ ንጹላት ሰጊረ። ዘኪረዮ ክትባድም ግራተይ፣ ፍንጂ ዘሪኦማ ነብህይወተይ፣ ረድኤት ዘይናተይ። ኢትዮጵያዊ ነኝ። በጣም ናፍቃችሁን ነበር። ስንመጣ በጣም ደስ እያለን ነው የመጣነው። በጣም እንወዳቸዋለን፣ በጣም እናከብራቸዋለን፣ እናፈቅራቸዋለን። ለኤርትራ ሕዝብ በሙሉ እንኳን ለዚህ አበቃን በልልኝ። አመሰግናለሁ። ከመደመር፣ ከአንድነት፣ ከሰላም ነው የምንጠቀመው። ከመለያየት፣ ከጦርነት ጥቅም አናገኝም። ኢትዮጵያዊት እየ። ኣዚና ስለ ንናፍቐኩም ደስ እናበለና ኢና መጺና። ነኽብረኩም፣ ንፈትወኩም። ንኹሉ ህዝቢ ኤርትራ እንቋዕ ኣብዚ ኣብጽሓና። ካብ ሰላም እምበር ካብ ኲናት ጥቕሚ ይርከብን። መደባት ኣለና ኣብ ኤርትራ። ድሕሪኡ እውን ክንዛወር ኢና። ሰንበት ድማ ንኢትዮጵያ ክንምለስ ኢና። እኛ አንድ ነን፣ በደምም፣ በአስተሳሰብም፣ በአመለካከትም። ስለዚህ አሁን ተደምረናል፣ እግዚአብሔር ይመስገን። ቻምበር ኦፍ ኮሜርስ ጋር የንግድ ኢንቨስትመንት ፎረም አለን ሐሙስ ጠዋት። የዚህ ወደ 100 ነጋዴ መጥቷል ማለት ነው። እኔ ኦርጋናይዝ በኢንቨስትመንት ፎረም ይኖረናል። አርብ ምጽዋን እንጎበኛለን። ቅዳሜ ቸርቾችን እናያለን። እሁድ እንመለሳለን ኢትዮጵያ። እዚኣ ሓፍተይ እያ። በ20 ዓመት በኋላ ነው የተገናኘነው። አልተገናኘንም ነበርና ከ20 ዓመት በኋላ ነው የተገናኘነው። እኔ ኢትዮጵያዊ ነኝ፣ እሷ ደግሞ እዚህ ተወልዳ ያደገች ኤርትራዊ ነች። ምስ ሓብተይ ድሕሪ 20 ዓመታት ንመጀመርያ ግዜ ኢና ንራኸብ ዘለና። ብኢንተርነት ኢና ንፋለጥ። ናብ ኤርትራ ኸኣ ቀጻሊ ክመላለስ መደብ ኣለኒ። እዚህ በመምጣታችን እጅግ ደስ ብሎናል። ኤርትራ ጥሩ ጊዜ እንደማሳልፍ አውቃለሁኝ። አዲስ አበባም ስራዎች አሉን። እዚህ ደግሞ እርግጠኛ ነኝ ከእህቶቼ ጋር ኢንቨስት አድርጌ እዚህ ሀገር ላይ ኑሮዬ እንደምቀጥል የተመላለስኩኝ። ስለዚህ ኤርትራ ጥሩ ሀገር እንደሆነች ከህዝቡ ገጽታ እያየን ነው። እኛም ፍቅር አለን፣ ጥሩ ፍቅር፣ እነሱም ጥሩ ፍቅር ነው ያላቸው። አሁን ህዝብ ለህዝብ ተገናኝተናል። በጣም ነው የምንወዳቸው፣ በጣም ነው የምናከብራቸው። ኣነስ ኣብዚ ተወሊደ ንሱ 26 ዓመት ማለት እዩ ነይረ ኣለኹ። ናጽነት ገብረ መድህን ብጣዕሚ ተሓጒሰ። በቃ እንታይ እሞ እሱ ሰብኣይ ሓፍቱን ሓፍቱን እዮም መጺኦም። ንመጀመርታ ግዜ እዮም። ብጣዕሚ ብጣዕሚ መግለጺ የብለይን። ብጣዕሚ። ብኢንተርነት ብኢሞ ከም ትፋለጡ ክገልጸለይ ጸኒሑ። ድሕሪ 26 ዓመት ትራኸቡ ኣለኹም ኣብ መዕርፎ ነፈርቲ ኣስመራ ንመጀመርያ ግዜ ኣብ ዝዓለበት ነፋሪት። ብጣዕሚ ብጣዕሚ በቃ እንድዒ ክዛረብ ኣይክእልን። ንሃይማኖት ኩሉ ጸጋ ሊድያ ንኹላተን በቃ እንኳዕ ሓጎሰና። እንኳዕ ሓጎሰኩም። ቢተው ተበጀ እባላለሁ። እንኳን ለዚህ አበቃን። የተመሰገነ ይሁን ጌታ። ለ20 ዓመት ሙሉ ተለያይተን ነበረ። ያ ሁሉ ጊዜ አልፎ ለዚህ አብቅቶን የአስመራ መሬት መርገጥ ጀምረናል። ንዓመታት ኢና ተፈላሊና ጸኒሕና። ኣምላኽ ይመስገን፣ ሕጂ እንቋዕ ኣብዚ ኣብጽሓና። ኩሉ ሓሊፉ መሬት ኣስመራ ክንረግጽ በቒዕና ኣለና። ንህዝብታት ክልቲኡ ሃገራት ከኣ ፍቕሪ፣ ሰላም፣ ዕቤት፣ ብልጽግና ይምነየሉ። ኤርትራ ኣይፈልጣን እየ ነይረ፣ ናይ መጀመርያ እዩ። መደመር፣ ፍቅር፣ ሰላም፣ አንድነት ለኤርትራ ሀገራት እመኛለሁ። እንኳን በሰላም ቆያችሁ፣ እንኳን በሰላም ተገናኘን። ለወደፊቱም ሰላሙን እንደዚሁ አንግሶልን የበለጠ ሰላም ሆኖ በፍቅር በአንድነት ሀገራችን እንዲበለጽጉ እንዲሆን ጌታ እንዲፈቅድልን እመኛለሁ። ኤርትራን አላቃትም ነበር፣ ለመጀመሪያ ጊዜ ነው። እንኳን ደህና ቆያችሁን ኢትዮጵያዊ። እኛም በጣም ደስ ብሎናል። እንደጠበቃችሁን እግዚአብሔር ያክብርልን። ደስ ብሎናል። በጣም ነው የተደሰትነው። ኢትዮጵያዊ እየ። እንቋዕ ደስ በለና። ኣዚና ኢና ነመስግነኩም። ዝበለጸን ዕዉትን ስራሕ ክንሰርሕ ከኣ ተስፋ ንገብር። ፕሬዝደንት ኢሳያስን ዶክተር ኣብይ ኣሕመድን ነዚ ስምምዕ ሰላም ዝኸተሙ ምስጋና ይግብኦም። ብልቢ፣ ብልቢ ድማ ነመስግነኩም። ይህንን ቀን ለማየት የጓጉ ብዙ ነበሩ፣ ግን ለማየት በመታደላችን ከፍተኛ የሆነ ደስታ ተሰምቶናል። ይቺን ቀን የበለጠ አጠናክረን ወደፊት የተሻለ ነገር፣ የተሻለ ስራ እንደሚሰራ ተስፋ እናደርጋለን። ስለዚህ ከምናባዛው፣ ከምንካፈለው መሃል ሆነን በመደመር ኢሳያስን አግኝተን ለዚህ ቀን ስላበቁን አብይና ኢሳያስን ከልብ እናመሰግናቸዋለን። ስሜ ፍቅሩ እባላለሁ። የመጣሁት ከአዲስ አበባ ነው የተነሳ ነው። እንኳን ደህና ብላችሁ ስለተቀበላችሁን ከልብ እናመሰግናለን። ጥሩ ጊዜ አሳልፈን ቀጣይ ላሉ ለኢትዮጵያ ወንድሞቻችንና እህቶቻችን የምናካፍለው ነገር ይዘን እንደምንሄድ በተስፋ ነው የገባነው። እግዚአብሔር ይስጥልን። ከልብ፣ ከልብ፣ ከልብ አመሰግናለሁ። እሱ አስመራ ባረፈው የመጀመሪያ አውሮፕላን ተሳፋሪ ሆኜ ነው የመጣሁት። አስመራ ስደርስ የነበረው የህዝቡ አቀባበል ከአውሮፕላኑ ገና ሲያርፍ ጀምሮ የነበረው በጣም ደስ የሚልና የተለየ ወንድማዊና እህታዊ ፍቅር የታየበት ስለሆነ በጣም ደስተኛ ነኝ። ናይ መጀመርያ ተሳፋሪ ነፋሪት ኢትዮጵያ ኣስመራ ኮይነ ኣለኹ። ገና ኸኣ ኣብ ነፋሪት እንከለና ናይ ህዝቢ ኣቀባብላ ፍሉይ እዩ ነይሩ። ክቡራት ተኸታተልቲ፣ ድሕሪ 20 ዓመታት ብመንገዲ ኣየር ኢትዮጵያ ኣስመራ ዝዓለቡ ናይ መጀመርያ በጻሕቲ ኤርትራውያንን ኢትዮጵያውያንን፣ ከምኡውን ጋዜጠኛታት ስምዒታቶም ዝዳህሰሰ መደብ ኢና ኣቕሪብና ጸኒሕና። ስለ ምክትታልኩም ነመስግን። ሰላም።